ካብ ከተማ አዲስ አበባ አስታት 591 ኪሎሜትሮ ተጓዒዝና ኣብ ከተማ ሰመራ ተራኺብና ኣለና በዓል ሓድሽ ዓመት 2016 ዓመተ ምህረት በመደብ ቋንቋታት ትግርኛን ዓፋርን ምብዓል ትካል ብሮድካስቲንግ ኮርፖሬሽን ኢትዮጵያን ምስ ብሔራዊ ክልላዊ መንግስቲ ዓፋርን እንኳዕ ን2016 ዓመተ ምህረት ሓዱሽ ዓመት ኣብጽሕኩም ብምባል ነዚ ፕሮግራም በሓባር አስሐናዲኦም ወለው ይህ መድረክ የኢትዮጵያ ብሮድካስቲንግ ኮርፖሬሽን ከአፋር ብሔራዊ ክልላዊ መንግስት ጋር በመተባበር ናብዚ ወናም ህዝቢ ክንመጽእ ከለና ዝጸንሐ መውስቦ ዝጸንሐ ዝምድና ጊዜ ዘይስዕሮ ወርትግ ፈታዊና ትማሊ ለምኾነ ጽባሕ ስጡም ጉርምትና ሕዝውን ከምቲ ዝነበርናዮ ምስ ዓፋር ህዝቢ ቀሪው ምስ ናይ ኢትዮጵያ ሞላ ህዝቢ ውኒ ከምዚ ንኽንቅጽል ድማ ሕዚ ኩለና በብሃይማኖትና ዱዓ የድሊ እዩ ከምቲ ዝተፈለጠ ህዝቢ ትግራይን ህዝቢ ዓፋርን ብጉርብትና ዝራኸቡ ብማሕበራዊን ኢኮኖሚያዊ ትስስር ዘለዎም ኣሕዋት ህዝቢታት እዮም ዓፋሪ ትግራዋይ ክልተ ህዝቢ ይኾነ ሓደ ህዝቢ እዩ ድሙ በትግርኛ ድሙ በዓፋርኛ ድንበት ወይ ደግሞ አዱሬ ወን ይባል እንዲ ድሙ ይባል አሰላማ ፎሐ ፈናካ ዶ አኬ ወይ ዕምቢሰየኒ ፎሐ ፈናሃ سلام مشتاقنا شرحي زميتي أو